سلام تعني هبلي زي خبركم من فتوات تخطاتلتي مدب سبوين تايمس لمون كم تلمود نزعلة الزحرنا يوم حصرتن اوانا ونزبلنا مزينات حزنا لكم مزينا لنا ننسانا مكتالكم نعدم فلما كان قندر نتطمنا بخم كنبن سرعة بلصقنا اب كل الامحرة داقم زي تحاسب كبير تقومو قتمو ولو سرعة بلصقنا اب كل الامحرة كبير بوليتيكا فشلت قتمو زخال المكنيات بزرزر نباخم كنبلين ما أخلي مبرق حزوون عزيب بزسكف كونتاته انداتو حرق أجل يركب بزرزرنا بخم نبلو توسخ حبريتانا كخوون يوم بخالي قصه آب تقراي سرحتنياتات منقستي مهايا بزي مركبهم نعمت فقاد بموصاه كاب سرح يرحقو خمزلو تقاليص اللهم ازي دما كالي عزيز زسنبده زسكف زينا خوينلو بسفحو نبخم كنقربينا ادعق عالمنا زملكات زرزر حبريتاون آب مدلونا تقاتيتو يوم آب بيزنس زينانا اترخبو زرزر حبريتا كهلويو حابيركم نصنحو لايك كومنت شير سبسكرايب مقوارد زنقعو ببزلخ موسنا يصانحيتم إسرائيل الدحر ناي سومونات كوينات الدحر حز إيران نهلو ناسقاتي ايقونة كتبل قليصة قدماء منيستر إسرائيل بنجامين نتانياهو إيران دحر ناي سومونات زي تخايدة وقد دحر داقم إسرائيل نهلو ناسقات كتقون كم زي تخلط عيسلهم أزي مجلس زي دحرت إسرائيل أمريكان قبل علي نيوكليسيان بوتاتات إيران سرعات ميسائل كمون وكيلات إيران زخونو كمن حزبولا حماسن هوتين زوسدو حبرا وتحدراو سقوم تسيبيوم سبب سلطان إسرائيل اتهم مدقعتات وتحدرين حيلتات إيران مرحتومن كم زد داخمه إيران عبيت مدقعتات نايم فتصعب عقمه كم زد تداخمه كقلصو ترأيم اللوم إسرائيل كما مزحال قونس الزبالة توما قدست بوتاتات آبك آزا ليبانوسن سوريان كم زحزتون تقلص أزي آب حمشاي سومونو حيز زلو قجعت آب بوزحات جنبارات كبرت قيناتي قصولو كم زلو يزنقر بإيران زدقفو قجلاتات كم بعالهوتين هزبولخن قنا قلا نايمت قعات عقمكو انتخلوم إسرائيل قن أدمع عنتهم كم زنكيات قلص نيتانياهو ناتي كونتات استراتيجيكاو مقلبات كبلو زقلص وانتخونم إسرائيل أب علامة كسعة بصحون وتحدراو سقوم تتناخيرو كم زقصلون اتم قدماء منيستر أسميروم اليوم مينستري مكلخال أمريكا نبريزيدنت دونالد ترامب بوحدم كاب حدا كاب تكال نيوكلير إيران حدا شحبا وند مالتون أستات 450 كيلوغرام زمزن عزيو زم عبل يورانيوم نممزعزخ المدب كم زقربة قليصلهم اتي زي تحلال خوتن بمسارحتات كوعاتي مبربارن عب مريت إيرانون جزيو معرفو نفرت مهنا صزت قلل خوينو نتي الرادار اكتيفيشن نمكلخال نبرت زسعنا نايصعنة نفرتي كعلبا زخلالو بوتاون نمد لو زعلمه مقانو واشنطن بوست آب صبصابو تقيسلهم نجاز أقوالو زعمت ولادي 10 عامته ما أسرتي كم استفردو تقليصون آب ما خلق للإيطوبيا قدم درجة بيت فردم من محدار كتما سيزه نجاز أقوالو عمي سوز تخصص سبعي نا 10 عامتات نخسر كم استفردو تقليصون تخصصي دانيال ولدز تبخلن تخون نقول 14 عامت زخونة قوالو بعشران 4 طريق لتشعن 10 عامت مرت باها قصص رجز نسا ننفسها كتكلاخل أب زيت خلل وان بعلت بيتو أبزي نبرت اللوان بممرصه كم زعمصه تقليصلهم عقاب حقي كاب بوليس زت أخاخبا أكلاون سنداون مرتعطات ناب بيت فرد زقربة انتخون ات بيت فردي تخصصي أبتي أبلعلي زقربة جبنا وكسي ننفسو كلاخل بزي مخالو جبنا يخوين كم زرخبو تقليصلهم بمسرت اتدانيا اتتكبر عزيو زحفرن زي سنة مقبارو بمنبارو ات بيت فردي نات تخصصي نعصر تخلت عامتات نخسر كم زفردو استقالص انتخون ازي دما نخالوتون تمرت خون كم زخل تقاليص يوم كاب فيدرال منغستي زاغيدنا بتግራይ ዝተላኸ ድጎማ በጀት የለን ክብል ሓላፊ ቢሮ ሲቪል ሰርቪስ ትግራይ ኣይተ ሚካኤል ገብረ መድህን ገሊጹ ኣብ ዝተፈላልዩ ዛዕባታት መሰረት ገረም ብፍላይ ድማ ምስ ድምጽ ወያነ ትግራይ ቃለ ምሕተት ዘካይዱ ሓላፊ ቢሮ ሲቪል ሰርቪስ ትግራይ ኣይተ ሚካኤል ገብረ መድህን ካብ መንግስት ፌደራል ናብ ትግራይ ክመጽእ ዝግባእ ዝነበረ ድጎማ በጀት ዛጊድ ክመጽእ ብዘይምኻሉ ሰራሕተኛታት መንግስቲ ኣብ ከቢድ ሓደጋ ወዲቖም ከም ዝርከቡ ጠቂሱሎም
تخلكلا بجت حز جمرة زيخونس قدم إلو إنه تنطبطب مصي زبل أيتم كيلم حز دما مولو كلكلا قدم ولا كبل دحر متقسم از كاير زلو دما صنتات حزب تግራይ ንምስላጥ ብምሕሳብ ክብል ኣነጽሩሎም ብዝተፈላለዩ ኣካላት እትድጎማ ናብ ትግራይ መጽኡ ተባሂሉ ዝውዛዕ ዘሎ ሓበሬታ ፍጹም ጌጋይ ክብል እውን ኣስሚሩሉ እዩ እቲ ድጎማ በጀት ብእዋኑ ክመጽእ ብዘይምኽኣሉ ኣብ ማሕበረ ቁጠባዊ ቅልውላው ትግራይ ዝያዳ ጸገም ዝፈጠረ እንትኸውን ብፍላይ ድማ ኣብ ሰራሕተኛታት መንግስቲ ከቢድ ሓደጋ ክፈጥር ከም ዝኽኣለ ኣነጺሩ እዩ ንሰራሕተኛታት ዝኽፈል መሃያ ሰለዝ ተሳኣነ ሰራሕተኛታት ፍቃድ ዕረፍት እናወሰዱ ካብ ስራሕ ይርሕቁ ከም ዘለዎ መባእታዊ ሆስፒታል ፍረ ሰማዕታት ሓውዜን ገሊጹ መባእታዊ ሆስፒታል ፍረ ሰማዕታት ሓውዜን ካብ ወርሒ መስከረም 2018 ዓ.ም ብኣቋጻጽራ ገዝ ንድሓር ንኣፋውስ መግዝእ ተባሂሉ ዝመጽእ ዝነበረ በጀት ብምቁራጹ ግቡእ ግልጋሎት ጥዕና ንምሃብ ከም ዝተጸገመ ብፍላይ ድማ ሕዱር ሕማም ዘለዎም ክትትል ሕክምና ዘድልዮም ወገናት ኣብ ከቢድ ጸገም ወዲቆም ከም ዝርከቡ መካየዲ ስራሕ እቲ ትካል ዝኾነ ኣይተ ኣስመላሽ ተክለ ሃይማኖት ን104.4 ሬድዮ ኤፍኤም መቐለ ኣብ ዘሓበሪቶ ተቂሱሎም ካብ ቀረባ እዋን ንድሓር ኣብ ማእኸል ሃገር ዝመጽእ ዝነበረ ኣፋውስ ብምኽልካሉ ድማ እቲ ጸገም ክጋደድ ከም ዝኽኣለ 24 ሰዓታት ግልጋሎት ዝህቡ ዝነበሩ በዓል ሞያ ጥዕና መሃያ ስለ ዘይተኸፈሎም እቲ ሆስፒታል እኹል ግልጋሎት ጥዕና ምሃብ ኣብ ዘይኽእለሉ ብርኪ በፂሑ ከም ዝርከብ ኣይተ ኣስመላሽ ኣነጺሮም ኣለዉ ሰራሕተኛታት እቲ ሆስፒታል ብሰንኪ ስእነት መሃያ መነባብሮም ክመርሑ ስለ ዘይኽኣሎም እቲ ጸገም ብዘላቅነት ክሳዕ ንንውሕ ዝበለ ግዜ ፍቃድ ዓመታዊ ናይ ስራሕ ዕረፍቲ ብምውሳዶም ሓይሊ ሰብ እቲ ሆስፒታል ኣዝዩ እናተመናመነ ከም ዝርከቡን ወሲኾም ይሕብሩ ብፍላይ ድማ ግልጋሎት ወሊድ መጥባሕቲ ንምስላጥ ዝሕግዝ ኣፋውስ ናውተን ዘይምህላው ድማ ህይወት ኣዴታትን ህፃናትን ናብ ሓደጋ ይወድቅ ከም ዘሎ ይሕብሩ በተኣጋጢሙ ዘሎ ሕጽረት ነዳዲ ምክንያት ድማ አምቡላንስ ግልጋሎት መሃበ ከም ዘቋረጸ መቁራጽ ኃይል መብራህት እውን እናጋጠመ ከም ዝመጽም እዚ እንተጋጠም ከም ማማረጽ ንጥቀም ዝነበርና ጀነሬተር ብሕጽረት ነዳዲ እውን ክንጥቀመሉ በዚህ መኻልና ኣብ ከቢድ ጸገም ወዲቕና ንርከብ ክብል ይሕብር ዝምልከቶም ኣካላት እታጋጢሙ ዘሎ ጸገም ብእውነት ተገንዚቦም ዘላቂ ፍታሕ ንኽመጽም መሃያ ሰራሕተኛታት ኮነ ኣፋውስ ክልቀቕ ኣበርቲዖም ክሰርሑ ጻውዒቶም ኣቕሪቦም ኣለዉ ኣብ ክልል ኣምሓራ አንጻር ስርዓት ብልጽግና ዘቕንዐ ሰላማዊ ሰልፍ ክካየድ ውዒዱ ኣብ መላእ ክልል ኣምሓራ ቀተልትና ብምርጫ ኣይንመርጽን ብዝብል ጭርሖም ዝተሰነየ ውዕውዕ ሰላማዊ ሰልፊ ይካየድ ከም ዘሎ ካብ ዝተፈላለዩ ምንጭታት ዝተረኸበ ሓበሬታ ያመላክቱ ኣብቲ ሎሚ ንግሆ 2 ሚያዝያ 2026 ብኣቆጻጽራ ምዕራባውያን ኣብ ዝተፈላለዩ ከተማታት እቲ ክልል ዝካየድ ዘሎ ሰልፍታት ኣረጋውያን ደቂ ኣንስትዮ መናእሰይን ህፃውንትን ብሓባር አንጻር ስርዓት ብልጽግና ድምጾም ከም ዘስምዑ ዝተገለጸ ኣብቲ ሰልፊ ዝተረኸቡ ሰልፈኛታት ብዘይ ፍትሒ ሰላም የለን ብዘይ ድሕንነት ልምዓት የለን ከምኡ ድማ ድምጽ ህዝቢ እንተዘይተኸቢሩ ምርጫ ትርጉም ዘይብሉ እዩ ክብሉ ብሰፊሕ ተቃውሞም ኣስሚዖም ኣለዎም ሎሚ 2 ሚያዝያ 8 ዓመት ናይ ቀዳማይ ሚኒስትር ዶክተር አብይ አሕመድ ናብ ስልጣን ዝመጸሉ ዕለት እንትኸውን ኢትዮጵያ ኣብ ከቢድ ደልሃመት ወዲቓ ከም እትርከብ እዩ ዝነገረላ ስርዓት ብልጽግና ኣብ ዝሓለፉ 8 ዓመታት ዳርጋ ኣብ ኩሉ ኩርናዕ እቲ ሃገር ኩናት ወሊዑ ዜጋታት ብሰላም ኣትዮም ብሰላም ዘይወጽሉ ግዜ ተፈጢሩ በሓፈሻ ስርዓት አልበኝነት ነጊሱ ስርዓት ብልጽግና አዲስ አበባ ጥራሕ ዘመሓደር ኃይል ኮይኑ ተሪፉ እዩ ስርዓት ብልጽግና ንከተማ አዲስ አበባ እንዳብለጭለጨ የልምዕ ኣለኹ ክብል ኣብ ሰፊሕ ፕሮፓጋንዳ ዋላ እኳ እንተተሓለ ሎሚ ኣብ ክልል ኣምሓራ ብሓይሊ ናብ ሰልፊ ዘውፅኡ ህዝቢ ነዚ ክምስክረለይ ዋላ እኳ እንተበለ እቲ ሓቂ ግን ህዝቢ ኣምሓራ ኣብ ሰልፊ ወፂኡ ንዓለም ኣጋዊሑ እዩ عباي بريطانيا ኣብ ዳግማይ ምኽፋት መጻብ ሆርሙዝ ምስ 35 ሃገራት ዘተከታካይድ ምዃና ተገሊጹ ዓባይ ብሪጣንያ ኣብ ጉዳይ ዳግም ምኽፋት መጻብ ሆርሙዝ ምስ 35 ሃገራት ብቪዲዮ ኮንፈረንስ ኣኼባ ከተካይድ መደብ ከም ዝሓንጸጸት ቀዳማይ ሚኒስትር እቲ ሃገር ዝኾነ ኬር ስታርመር ጠቂሱሎም ስታርመር ኣብ ዝሃቦ መግለጺ ሚኒስትር ጉዳያት ወጻኢ ዓባይ ብሪጣንያ ያቪት ኩፐር ነቲ ኣኼባ ክመርሑ ምዃኑ ድሕር መግለጽ
ብምግላጽ እቲ ኩናት ደው ምስ በለ ነቲ መጻቦ ዳግም ንምኽፋት ዝውሰዱ ስጉምትታት ክግምግም ምዃኑ ኣነጺሩሎም እቲ ኣኼባ ናጽነት ምጉዓዝ መራኸብ ናብ ንቡር ንምምላስን ድሕንነት ናይተን ተዓጽየን ዘለዋ መራኸብን ባሕረኛታት ንምርጋጽ ምንቅስቓስ ኣገደስቲ ኣቑሑ ዳግም ንምጅማር ክውሰድ ዝግቦም ኩሎም ዓይነታት ተግባራዊ ዲፕሎማስያዊ ፖለቲካዊ ስጉምትታት ክግምግም ምዃኑ ቀዳማይ ሚኒስተር ዓባይ ብሪታንያ ይገልጽ። ኢራን ነቲ 20 ሚኢታዊ ቀረብ ነዳድን ፈሳሲ ተፈጥሮኣዊ ጋዝ ዓለምና ዝሓልፈሉ መጻብብ ምዕጻዋ ከቢድ ዝተባሃለ ቁጠባዊ ቅልውላው ኣብ ዓለምና ከምጽእ ከም ዝኽኣለ ዝፍለጥ እዩ። በዚ ምኽንያት እውን ዋጋ ነዳዲ ኣዝዩ ብዘሰንብድ ኩነታት ክውስኽ ከም ዝኽኣለ ብተደጋጋሚ መጥቃስና ዝዝከር እዩ። ኣብ ዝሓለፉ 2 መዓልትታት ቁሩብ ናይ መቐናስ ተርእዮታት ዘርአየ ዋጋ ነዳዲ ሓደ ድፍድፍ በርሚል ነዳዲ ሕዚ ድማ ንግሆ ካብ ዝነበሮ ቁሩብ ወሰኽ ከም ዘርአየ ተገሊጹሎ። ትማሊ ንግሆ ናይ ሓደ ድፍድፍ በርሚል ነዳዲ ዋጋ ናብ $124 ብምድያቡ ኣብ ቁጠባ ዓለምና ተራእዩ ዘይፈልጥ ድንጋጸ ዝወለደ እንትኸውን ይኹን እምበር ኣማስዮ ኣብ ማእኸላይ ምብራቕ ዝተሰምዑ ናይ ሰላም ሃዋህው ስዒቡ ዋጋ ነዳዲ ብሓደ ሰዓት ናብ $107 ክወርድ ክኢሉ እዩ። ይኹን እምበር ሎማዓንቲ እውን ብዝተረኣዩ ፖለቲካዊ ምትፍናናትን ዝቐጸሉ ወተሃደራዊ ስጉምትታት ስዒቡ ዋጋ ሓደ ድፍድፍ በርሚል ነዳዲ ዋጋ $2 ብምውሳኽ $109.74 ይሽየጥ ከም ዘሎ ክፍለጥ ተኻይሉሎም። ብተመሳሳሊ እውን ዋጋ ወርቂ ወሰኽ ዘርአየ እንትኸውን ናብ 4600 ክምለሰሉ ዝኽኣለ ባይታ ተፈጢሩሎም። ናብ ተመን ሸርፊ ወፃኢ ኢትዮጵያ ክንሰገር ተለና ድማ ሓደ ናይ ኣሜሪካ ዶላር ብ156.18 ብር ተዓዲጉ ብ157 ብር ክሽየጥ ውዒሉሎም። 209.15 ተመን ዝወጸሉ ድማ ፓውንድ እንትኸውን 213.33 ብር ክሽየጥ ውዒሉሎም። ዩሮ ድማ ብ181.86 ተዓዲጉ ብ185.5 ክሽየጥ ውዒሉሎም።